ዜና ብዝርዝር። ምውሓስ ቀጻልነት ቃልሲ ኣንጻር ሕማም ኤድስ ልዑል ኣተኩሮ ተዋሂብሉ ይስርሓሉ ከም ዘሎ ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ምቁጽጻር ሕማማት HIV ኤድስን ካልኦት ብጾታዊ ርክብ ዝመሓላለፉ ሕማማትን ኣቶ መሓሪ ወልደሚካኤል ገሊጹ። ኣብቲ ዞባ ብርክት ዝበሉ ሞያውያን ዝሓቁፍ ልዕሊ 30 ማእከላት ወለንታዊ መርመራ HIV ኤድስ ከም ዘለዋ ዝሓበረ ኣቶ መሓሪ፣ ነዞም ሕማማት ንምውጋድ ዝካየድ መደባት ንምድንፋዕ ሓያል ጻዕሪ ይካየድ ከም ዘሎ ሓቢሮም። እቲ ኣሃዱ ኣብ ምንካይ ሓድሽ መልከፍቲ ከምኡ እውን ምውጋድ ብሰንኪ'ቶም ሕማማት ዝስዕብ ተነጽሎን ኣድልዎን ከም ዝጥርነፍ ብምብራህ ድማ፣ ብጾታዊ ርክብ ዝመሓላለፉ ሕማማት ንምውጋድ ኣብ ምብራኽ ንቕሓት ህዝቢ፣ ምሃብ ሕክምናዊ ኣገልግሎትን ምኽርን ዝተመርኮሰ ቀጻሊ ጻዕርን ምክትታልን ከም ዝሓትት ኣረዲኦም። ተሰካሚ HIV ኤድስ ዝኾነ ዜጋ ብቐጥታ ጸረ እቲ ቫይረስ መድሃኒት ከም ዝጅመረሉ ዝሓበረ ኣቶ መሓሪ፣ ነፍሰ ጾራት ቅድሚ ሕርሲ መርመራ ደም ክገብራ ዝወጠኖ መደብ 93 ሚእታዊት ዕቤት ከም ዘመዝገበ፣ እዚ ድማ ምንካይ ሓድሽ መልከፍቲ ልዑል ኣገዳስነት ከም ዘለዎ ኣስሚሩሎም። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ጥዕናዊ ጎስጓሳት ኣቶ ሃብተ ገብረመስቀል ብግዲኡ፣ ቃልሲ ኣንጻር ኤድስ ብቐንዱ ኣብ ስድራ ቤታት ብዝፍጠር ንቕሓትን ግሉጽነትን ከም ዝዕወት ብምግላጽ፣ ወለዲ ኣብ ምእዛን ደቆም ብሓላፍነት ክዋስኡ ጸዊዖም። ኣብ ዝሓለፈ 25 ዓመታት ናጽነት ብዝተኻየደ ጻዕሪ፣ ተርእዮ መልከፍቲ HIV ኤድስ ኣብ ሃገርና ናብ ትሕቲ 1 ሚእታዊት ከም ዝወረደ ጸብጻባት ሚኒስትሪ ጥዕና የመልክቱ። ኣብ መንጎ ህዝብን ፖሊስን ዝህሉ ሓያል ዝምድናን ምትሕብባርን ኣብ ምክልኻል በደላትን ገበናትን ከምኡውን ምቅላዕ ገበነኛታት ልዑል ተራ እዩ ዘለዎ። ነዚ ዝዓለመ ጎስጓሳት ድማ ብቐጻሊ እዩ ዝካየድ። ኣብዚ ቅንያት እዚ እውን ኣብ ንኡስ ዞባታት ኣቑርደትን ኣባሻውልን ተኻይዱ ኣሎ። ወከልቲ ኤሪና ሓጅ ሜጀርን ናዝሬት በይንን ዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ነበርቲ ኣቑርደት በደላትን ገበናትን ንምግታእ ምስ ፖሊስ ዘርእይዎ ምትሕብባር ከሐይሉ፣ ኣብ መደበር ፖሊስ እቲ ንኡስ ዞባ ሓላፊ ምክልኻል ገበን ኣቶ ሑሴን ምርካብ ምስ ህዝቢ ኣብ ዝገበሮ ርክብ ኣዘኻኺሩ። ህዝቢ ኣብ ምክትታል ከባቢኡ ብዘርእዮ ዘሎ ዕቱብ ምክትታልን ምስ ፖሊስ ብዘለዎ ዝምድናን ገበናትን በደላትን ብልዑል ቁጽሪ ከም ዝነከየ ዝጠቐሰ ኣቶ ሑሴን፣ ንዝያዳ ውጽኢት ምትሕብባር ነበርትን ፖሊስን ክዓዝዝ ጸዊዑ። ኣካያዲ ስራሕ ንኡስ ዞባ ኣቑርደት ኣቶ እስማዒል ዓብደላ ብግድኡ፣ ፖሊስ ብዘይ ምትሕብባር ህዝቢ ዘካይዶ ንጥፈታት ኣድማዕነት ከም ዘይብሉ ብምግላጽ፣ ነበርቲ ንቕሳነቶምን ሰላም ከባቢኦምን ምስ ፖሊስ ዘለዎም ዝምድና ከሐይሉ ኣተሓሳሲቡ። ተሳተፍቲ ብወገኖም፣ ስርሓት ፖሊስ ክትሕግዝ ዝቖመት ኮሚተ ንጥፈታታ ክትበራብር፣ ትምህርቲ ንዘቋረጹ መንእሰያት ድማ ሞያዊ ትምህርቲ ዝቐስሙሉ ኩነታት ክፍጠር ተላብዮም። እዚ ከምዚ ኢሉ እንከሎ፣ ነበርቲ ንኡስ ዞባ ኣባሻውል በደላትን ገበናትን ንምግታእ ኣበርክቶኦም ከዕዝዙ ብ28 ነሓሰ ምስ ኣዘዝቲ ካልኣይን ሳልሳይን መደበራት ኣብ ዝተገብረ ርክብ ገሊጾም። ኣብ ዞባ ማእከል ኣዘዝቲ ካልኣይን ሳልሳይን መደበራት ፖሊስ ኣብ ዝሃብዎ መብርሂ፣ ዝኽሰቱ ገበናት ብኣጋ ንምፍላጥ፣ ገበነኛታት ንምቅላዕ ሓበሬታ ህዝቢ ወሳኒ ምዃኑ ኣስሚሮምሉ። ተሳተፍቲ ብወገኖም፣ ዝወሃብ ኣስተምህሮታት ቀጻልነት ክህልዎ፣ ፖሊስ ሓበሬታ ምስ መጸ ቅልጡፍ ግብረ መልሲ ክህብ፣ ከምኡውን ንገበነኛታት ዝወሃብ ፍርዲ ክሕይል ዝብል ሓሳባት ኣቕሪቦም። ኣመሓዳሪ ንኡስ ዞባ ኣባሻውል ወይዘሮ ኣልጋነሽ ድኩ ኣብ ዘስምዓቶ መደረ፣ ዝምድናታት ህዝብን ፖሊስን ድልዱል ሰረት ዘለዎ ምዃኑ ብምጥቃስ፣ ገበነኛታት ኣብ ትሕቲ ቁጽጽር ንምውዓል ህዝቢ ንዝገብሮ ዘሎ ምትሕብባር ብምምስጋን፣ ብዝለዓለ ክቕጽሎ ኣዘኻኺራ። ዝርግሐ መጎጎ ድሓነት ንምስፋሕ ዝካየድ ጻዕሪ ንምዕዋት ተሳትፎ ደቂ ኣንስትዮ ክሕይል ኣደ መንበር ሃማደኤ ዞባ ማእከል ወይዘሮ ኣለም በላይ ኣዘኻኺራ። ወይዘሮ ኣለም ነዚ መዘኻኸሪ ዘቕረበት፣ ብምስራሕ መጎጎ ኣድሓነት ኣብነታውያን ንዝኾና 13 ደቂ ኣንስትዮ ንኡስ ዞባታት ጋላ ነፍሕን ሰረጀቓን ንምትብባዕ ብ26 ነሓሰ ኣብ ኣባርዳ ኣብ ዝተኻየደ ስነ ስርዓት እዩ። ኣብቲ ስነ ስርዓት መጎጎ ድሓነት ኣብ ርእሲ እቲ ብርሰት ኣግራብ ኣብ ምግታእ ዘለዎ ኣስተዋጽኦ ኣብ ምውሓስ ጥዕና እውን ዓብዪ ተራ ከም ዝጻወት በሪሆም። ተሸለምቲ ኣብ ዝሃብዎ ርእይቶ፣ ሃማደኤ ዞባ ማእከል ንዘበርከተለን ሽልማት ናውቲ ጸሓያዊ ጸዓት ድሕሪ ምምስጋን፣ ስድራ ቤታት ንጥቕምን ረብሓን መጎጎ ድሓነት ተረዲአን ንምእታው ክጽዕራ መኺረን። ነበርቲ ከተማ ተሰነይ ጽሬት ከባቢኦም ብምውሓስ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምምካት ኣበርቲዖም ከም ዝሰርሑ ገሊጾም። ንሳቶም ነዚ ዝገለጹ ምስ ኣባላት ህዝባዊ ሰራዊት ብምውሃድ ኣብ ቀጽሪ ሆስፒታል እታ ከተማ ማእቶታዊ ወፈራ ኣብ ዘካየዱሉ እዋን እዩ። እቲ ስራሕ መቐጸልታ ናይቲ ከካይድዎ ዝጸንሑ ብሰንኪ ጉድለት ጽሬት ዝኽሰቱ ሕማማት ንምምካት ዝዓለመ ኮማዊ ንጥፈት እዩ። ኣብ ንኡስ ዞባ ተሰነይ ሕብረተሰብ ኣብ ከባብያዊ ጽሬት ዘለዎ ንቕሓት እናበረኸ ብምምጽኡ ተርእዮ ሕማማት የንቆልቁል ከም ዘሎ ወኪል ኤሪና ሓቢሩ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰንበት ብዝተኻየዱ ግጥማቱ መጋረጃ ዓጽዩ። ትማሊ ሰንበት መጋረጅኡ ኣብ ዝዓጸዎ ግጥማት ኩዕሶ እግሪ ሱፐር ዲቪዥን ኤ ብዙሓት ኣፍቀርቲ ስፖርት ብኣካል ተረኺቦም ተዓዚቦሞ። ኣብዚ ላዕለዎት ሓለፍቲ ናይ ክብሪ ዕዱማትን ዝተረኽብሉ መዓልቲ ፈለማ ናይ ደረጃ ቦታ ጋህዲ ንምግባር ንግጥማ ምስ ገጀረት ዘካየደት ኣልታሕረ ተጻዊታ። ኣብዚ ብወገን ክልቲአን ጋንታት ኣዝየን ሓያላት ኮይነን ዝሓለፋ ኳዕሳሱ ዝተረኣየሉ መዓልቲ ክልቲአን ጋንታት ብሸቶ ተፈላለየን። ኣልታሕር ድማ ነታ 10 ጸብለልታ ሸቶ ተባሂላ ዝነበረትን ኣብዚ ግጥም ድማ ኣልታሕር ስዕረት እንድሕር ደኣ ኣስቀሚሳ ንተርታ ትርከቦ ዝነበረት ገዛ ባንዳ ብጸብለልታ 13 ሸቶ በሊጻ ሳልሳይ ደረጃ ብምቕማጥ ተሸላሚት ነሓስ መዳልያ ክትከውን በቂዓ። ብድሕሪ ዝሰዓብ እምበር ናይ ፍጻመ ጸወታ ኣብ መንጎታ ንኻልኣይ ግዜ ንምዕዋት እቲ መጣጠር ዝነበረት ደንደንን ከምኡውን ታሽዓይ ንምዕዋት ኣንቂዳ ናብ ሜዳ ዝኣተወት ቀይሕ ባሕርን ዝተኻየደ ነይሩ። ኣብዚ ብወገን ክልቲአን ጋንታት ኣዝዩ ሓያል ጸወታ ዝተንጸባረቐሉ መዓልቲ ኣብ ፈለማ ቀይሕ ባሕሪ ንጸወታ ተቖጻጺራቶ ዋላ እኳ ተወዓለት፣ ኣብቲ ሜዳ ግና ቀዲማ ኣብ ቅድሚ ዕረፍቲ ብመንገዲ ዮሃና ኣቢላ ሃንደበታዊ ሸቶ ብምምዝጋብ ክትመርሕ ጀመረት፣ ግና ደንደን እያ ነይራ። ድሕሪ እዛ ሸቶ ዝተመዝገባ ስለ ዘይነበረ ድማ ንዕረፍቲ ክልቲአን ጋንታት ብእንኮ ሸቶ ወጻ። ድሕሪ ዕረፍቲ ተጻወትቲ ቀይሕ ባሕሪ ዋላ እኳ ሓሊፎም ናብ ዳድነት ክጽግዑ ተፈተኑ፣ ብቐሊሉ ግና ሸቶ ክሰርሑ ኣይከኣሉን። ድሕሪ ግዜ ግና እቲ ብዙሕ ዕድላት ናይ ሸቶ ምርካብ ተኽእሉ ዕዙዝ ዝኾነ ፍጹም ሃይለ ሚካኤል ኣዝያ ጽብቕቲ ማዕረ እትገብር ሸቶ መዝጊቡ። ድሕሪ እዚ ደጊማ ቀይሕ ባሕሪ ንጸወታ ተቖጻጸረቶም። ደንደን ግና መስመር ምክልኻላ ብቐሊሉ ዘሕለፍ ኣይነበረን። ኣብ መወዳእታ ድማ ዝተዋህበ ግዜ ብምእኻሉ ደንደን ጎብለል ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ክትኮን በቂዓ። ፍጹም ሃይለ ሚካኤል ድማ ብ16 ሸቶታት ዝበለጸ ተጻዋታይ ተባሂሉ ተሸሊሙ። ታሽዓይ መድረኽ ቮልታ ስጳኛ ቀጺሉ ነይሩ። ኤርትራዊ ተቐዳዳማይ ክለብ ዳይመንሽን ዳታ መርሃዊ ቅዱስ ድማ ጽቡቕ ውጽኢት የመዝግብ ኣሎ። ውድድር 12 ኪሎ ሜትር ምስ ተላዕለት ሒዛ ሃዲማ ካብ ዝወዓለት ጉጅለ ስጳኛዊ ዴቪድ ክሩዝ ክለብ ኢቲክስ ኪክ ስቴፕ ነቲ 164.5 ኪሎ ሜትር ዝሸፈነ ውድድር ብ3 ሰዓትን 47 ደቂቕን 56 ካልኢትን ተዓዊትሉ። ድሬስ ደቨን ዩንስ ካብ ክለብ ኣይ ኤም ሳይክሊንግ ካልኣይ፣ ሞሪኖ ሞሰር ክለብ ካኖንዳለ ሳልሳይ ተርታ ብምሓዝ ዕዉታት ኮይኖም። ናይ ጂሲ ተቐዳደምቲ ጉጅለ ብስጳኛውያን ኣሌጃንደር ቫልቨርደ፣ ሳሙኤል ሳንቸዝ፣ ኣልቤርቶ ኮንታዶር፣ እንግሊዛዊ ክሪስቶፈር ፍሩም፣ ኮሎምቢያውያን ኩንታናን ቻቨስን ተመሪሓ እያ ድሕሪ 2 ደቂቕን 56 ካልኢትን ኣብ መዛዘሚ ሕንጻጽ በጺሓ። ካብ ክለብ ዳይመንሽን ዳታ ድማ ስጳኛዊ ዖማር ፍራይል ብ3 ደቂቕን 09 ካልኢትን ደንጊዩ መበል 32 ተርታ ክሕዝ እንከሎ፣ ኤርትራዊ መርሃዊ ቅዱስ ብ8 ደቂቕን 14 ካልኢትን ድሒራ ምስ ዝኣተወት ጉጅለ ኮይኑ መበል 92 ደረጃ ክሕዝ እንከሎ፣ ኣብ ሓፈሻዊ ግዜ ማለት ኣብ ቀይሕ ማልያ ዴቪድ ክሩዝ ብ33 ሰዓትን 46 ደቂቕን 24 ካልኢትን መሪሕነት ካብ ናይሮ ኩንታና ተረኪቡ ኣሎ። ናይሮ ኩንታና ብ22 ካልኢት ተበሊጹ ካልኣይ ደረጃ ክሕዝ እንከሎ፣ ወዲ ጋንቱ ኣሌጃንድሮ ቫልቨርደ 41 ካልኢት ድሒሩ ሳልሳይ፣ ክሪስቶፈር ፍሩም ድማ ብ49 ካልኢት ተፈልዩ ራብዓይ፣ መርሃዊ ቅዱስ ብ16 ደቂቕን 46 ካልኢትን ካብ ቀይሕ ማልያ ድሒሩ መበል 42 ተሰሪዑ ኣሎ። ብቀይሕ ማልያ ዴቪድ ክሩዝ ብ33 ሰዓትን 46 ደቂቕን 24 ካልኢትን ክለብ ኢቲክስ ኪክ ስቴፕ ክመርሕ እንከሎ፣ ቀጠልያ ማልያ ጊያኔ መርሰማን ብ60 ነጥቢ ክለብ ኢቲክስ ኪክ ስቴፕ ክኸውን እንከሎ፣ ብጋንታ ቤልጂማዊት ክለብ ኢቲክስ ኪክ ስቴፕ ብ100 ሰዓትን 16 ደቂቕን 58 ካልኢትን ክትመርሖ እንከላ፣ ማልያ ኣንበሳ ዓቐብ ቤልጂማዊ ቶማስ ደገንት ክለብ ሎቶ ሶዳል ብ19 ነጥቢ ሒዝዋ ይርከብ።